ሰላም ሰላም ተኸታተልቲ መዳፈር ኤክስ ኣካዳሚ፣ ከመይ ኣለኹም? ኣብ ዘለኹም ሰላም ክትህልዉ እናተመነኹ፣ ምሳኹም ዘለኹ መድሃኔ። ንሎም መዓልቲ ሓንቲ ሕፅር ዝበለት ቪድዮ ብዛዕባ ካረንሲ ኮሪሌሽን ወይ ድማ እቲ ተመሳሳልነት ኣብቶም ፔርስ ኣብ ማርኬት ዘለዉ ትገልጽ ሕፅር ዝበለት ቪድዮ። እዚ ካረንሲ ኮሪሌሽን ዝበሃል ኣብ ማርኬት ንዕኦም ብምፍላጥና ብዙሕ ረብሓታት ኣለዎ። እዚ ድማ ኣብቲ ማርኬት ንኣትዎ ሪስክ በቲ ኮሪሌሽን መሰረት እንድሕር ከይድናዮም፣ እቲ ሓደ ባይ ክኸይድ ከሎ እቲ ሓደ ካልእ ድማ ሴል ይኸይድ ማለት። ስለዚ ኣንጻር ኢንትሪ ኣይንወስድን ኣብ ማርኬት ማለት። ስለዚ እቶም ኮሪሌት ዝኾኑ ፔርስ መነመን እዮም? ብሕፅር ዝበለ ክንገልጾም ኢና። ኩሉ ግዜ እቶም ቀንዲ ኮሪሌት ዝኾኑ GBP USD ምስ ዩሮ USD ኮሪሌትድ እዮም። ሓደ ዓይነት መንገዲ እዮም ዝኸዱ ማለት እዩ። ዳርጋ መብዛሕትኡ ግዜ ዩሮ USD እንድሕር ቡሊሽ ይኸይድ ኣልዩ ኮይኑ፣ GBP USD ድማ ቡሊሽ ኣሎ ማለት እዩ። ሕጂ እስኻ ኣስ ደይ ትሬደር GBP USD እንድሕር ባይ ትብሎ ኣለኻ ኮንካ፣ ዩሮ USD ድማ ሴል ክትብሎ የብልካን ማለት እዩ። ምክንያቱ ክልቲኦም ናብ ሓደ ዳይሬክሽን ስለ ዝኸዱ፣ ነቲ ሓደ ሉዝ ክትገብሮ ትኽእል ኢኻ ማለት እዩ። በንጻሩ ድማ GBP USD እንድሕር ባይ ኢልካ ኣለኻ ኮንካ፣ ዩሮ USD ድማ ባይ እንድሕር ትብል ኣለኻ ኮንካ፣ እቲ ኣውትካም ናይቲ ትሬድ ዝለዓለ ተኽእሎታት ኣለዎ ሓደ ዓይነት ክወፅእ ክኸውን ማለት እዩ። ሕጂ ኣብቲ ማርኬት ትኣትዎ ዘለኻ ሪስክኻ ትዕብዮ ኣለኻ ማለት እዩ። ስለዚ ንሓደ ካረንሲ ባይ እንድሕር ኢልና ኣለና ኮይና፣ ነቲ ናቱ ኮሪሌትድ ዝኾነ ፔር ድማ ባይ እንድሕር ንብሎ ኣለና ኮይና፣ እቲ ሪዛልት ሓደ ምዃኑ ፈሊጥና ኣለና ማለት እዩ። ማርኬት እንድሕር ኣንጻርና ይኸይድ ኣልዩ ኮይኑ ወይ ድማ ስቶፕ ሎስና እንተሃሪሙ ድማ ክልተ ግዜ ክንከስር ከም ንኽእል ኣብ ግምት እቲና ኣብ ማርኬት ንኣቱ። እዚ ናይ ካረንሲ ኮሪሌሽን ምፍላጥ ሕጂ ንሕና ብዝተኻእለና መጠን ሪስክና ኣብቲ ማርኬት ሚኒማይዝ ከም ንገብር የርእየና ማለት እዩ። ስለዚ ዩሮ USD፣ GBP USD ክልቲኦም እዚኦም ፖዘቲቭ ኮሪሌትድ ፔርስ ክኾኑ እንከለዉ፣ ኣንጻር ናይዚኦም ዝኸዱ ድማ USD CHF and USD CAD። ሕጂ ብቶም ሜጀር ካረንሲስ ኢና ቀንዲ ንዛረብ ማለት እዩ። ስለዚ ዩሮ USD፣ GBP USD ንባይ እንድሕር ኣልዮም ኮይኖም፣ USD CHF and USD CAD ድማ ሾርት ፖዚሽን ይኸዱ ማለት እዩ። ስለዚ እዚኦም ክልቲኦም እዚኦም ፅምታት እዚኦም ሕጂ ኔጋቲቭ ኮሪሌትድ ይኾኑ ኣለዉ ማለት እዩ። ሕጂ ብዚኣ ክንሕዛ ዘለና ናይ GBP USD ንኣብነት እንድሕር ቡሊሽ ይኸይድ ኣልዩ ኮይኑ፣ USD CAD ድማ ባይ ክንብሎ የብልና። USD CAD ከዓ ሴል ከም ዝኸይድ ኣብ ግምት ከነእቱ ኣለና ማለት እዩ። ስለዚ እዚኦም ኣርባዕተ ፓየርስ እዚኦም ቀንዲ ሳይድ ብሳይድ ዝኸዱ እዮም ማለት እዩ። ብድሕሪ እዚ ድማ ዶላር ኢንዴክስ ወይ DXY ዝበሃል ድማ ኣለና። እቲ ዶላር ኮስት ኣቨሬጅ ማለት እዩ። ምስቶም ካልኦት ሜጀር ካረንሲስ ክምዘን ከሎ ዶላር DXY ዝረአየሉ ማለት እዩ። ሕጂ DXY እንድሕር ሴል ይኸይድ ኣልዩ ኮይኑ ድማ እዞም GBP USD፣ ዩሮ USD ንብሎም ዘለና ዳርጋ 90% ንባይ ይኸዱ ማለት እዩ። ሕጂ ዝለዓለ ኮሪሌሽን ዩሮ USD፣ GBP USD ምስ ዶላር ኢንዴክስ ብኔጋቲቭ ኣለዎ ማለት ሓደ ዓይነት ኣይከዱን እዮም ማለት እዩ። እዚኦም ክኾኑ እንከለዉ ካልእ ድማ ኣብ ናይ JPY ፓየርስ፣ ኣብ ናይ JPY ፓየርስ ድማ ዩሮ USD፣ ሶሪ፣ ዩሮ JPY፣ GBP JPY፣ CAD JPY፣ USD JPY እዚኦም ፓየርስ እዚኦም ከዓ ብምልኦም ዳርጋ ሓደ ዓይነት ዳይሬክሽን እዮም ዝኸዱ። ሕጂ GBP JPY እንድሕር ሴል ትብሎ ኣለኻ ኮንካ USD JPY ከዓ ሴል ክትብሎ የብልካን። እታ ሓሳብ እቶም JPY ፋሚሊ ዝበሃሉ እቶም ኣርባዕተ ማለት እዩ፣ CAD JPY፣ GBP JPY፣ USD JPY፣ ዩሮ JPY፣ እዚኦም ፓየርስ እዚኦም ድማ ዳርጋ ልዕሊ 70 80% ናብ ሓደ ዳይሬክሽን እዮም ዝኸዱ ማለት እዩ። ምስ JPY ብሓደ እዮም ዝኸዱ። ስለዚ እዚ ምፍላጥ ናቱ ኮሪሌሽን ኣብቲ ማርኬት ሪስክና ሚኒማይዝ ንገብር ኣለና ማለት እዩ። ኩሉ ግዜ ክንኣቱ እንከለና ንኣብነት GBP JPY እንድሕር ባይ ንብሎ ኣለና ኮይና፣ ኦኬ፣ GBP JPY ባይ ይኸይድ ኣሎ። እስከቶም ካልኦት ፓየርስ ከመይ ኣለዉ? ፈሎው ይገብርዎ ኣለዉ ድዮም ኢልና ከም መወከሲ ዩሮ JPY፣ CAD JPY፣ USD JPY ከዓ ንሪኦም ማለት እዩ። ስለዚ እዚኦም ግሩፕ እዚኦም ብሓደ ዳይሬክሽን እንትኸዱ እዮም ኮይኖም እቲ ናህና ቴክኒካል ይኹን ዋላ ፋንዳሜንታል ኣናሊሲስ ኣብ ፅቡቕ ደረጃ ኣሎ ማለት እዩ። ናብ ሓደ ማርኬትና ናይ ምኻድ ተኽእሎ ክህልዎ እዩ ማለት እዩ። ብኻልእ ኣብ ናይ ጎልድ ሕጂ እዚ ዳርጋ 60 70% እንዲና ንብል ዘለና። እቲ ፋንዳሜንታል ግን ንሓደ ፓየር ጥራሕ ስፐሲፊክ ዘጥቅዓሉ ፋንዳሜንታል ዝመፀሉ ግዜ ኣሎ። ኣብዚ ሕጂ ካብቲ ማርኬት ካብቶም እቲ ኮሪሌሽን ቁሩብ ፋሕ ክብል ይኽእል እዩ ማለት እዩ። ስፐሲፊክ ንኣብነት ንካድ ጥራሕ ዝምልከት ኒውስ እንድሕር መፅኡ ኣብዚ ሰዓት እዚ ካብቲ ኮሪሌሽን ቁሩብ ክወፅእ ይኽእል እዩ። ኦቨርኦል ግን ተመሊሱ ኣብ ሓደ ዳይሬክሽን ናይ ምኻድ ተኽእሎ ዝለዓለ ክህልዎም እዩ ማለት እዩ። ስለዚ ካልኣይ ነገር ድማ ሕጂ NZDUSD፣ NZDUSD ዳርጋ ተመሳሳልነት ኣለዎ ምስ AUDUSD። NZDUSD እንድሕር ሴል ንብሎ ኣለና ኮይና AUDUSD ከዓ ሴል እዩ ዝኸይድ እምበር ባይ ኣይከይድን እዩ፣ ዝለዓለ ፕሮባቢሊቲ ማለት እዩ። ሕጂ እዚኦም ኮሪሌሽን ፅቡቅ ጌርና ክንፈልጦም ክንርድኦም ኣለና። እዚ ናይ ኮሪሌሽን ምፍላጥ ድማ ኣብቲ ንሕና እቲ ሪስክና ኣብቲ ማርኬት ነእትዎ ዘለና ነውሕዶ ኣለና ወይ ነጉድሎ ኣለና ማለት እዩ። ሓደ ሓደ ግዜ ነዚ ኮሪሌሽን ብዘይምፍላጥ GBPUSD ሴል ኢልካ እንከለኻ EURUSD ድማ ባይ ትብል። ሕጂ እቲ ኣውትካም ዳርጋ ዜሮ ክመፅእ እዩ ማለት፣ እቲ ሓደ ኣንፃር ክኸይድ፣ ሓደ ድማ ናብ ታርጌት ክኸይድ እዩ። ሓደ ሓደ ግዜ ድማ ንክልቲኦም ፓየርስ ንኣብነት ካብቲ ካፒታል ናትካ ወይ ካብቲ ኣካውንትኻ 1% ጥራሕ ሪስክ ዘእቱ እንተልካ GBPUSDን EURUSDን ኣብ the same time ባይ እንተልካዮም እቲ ኣውትካም ዳርጋ 80 90% ሓደ ስለ ዝኸውን ካብቲ ካፒታልካ 1% ዘይኮንካስ 2% ሪስክ እቲኻ ከም ዘለካ ክትርዳእ ትኽእል ኢኻ ማለት እዩ። ስለዚ በዚ መሰረት ሪስክና ኣብ ማርኬት ዘለና ከነጉድልን እቲ ዊኒን ናህና ወይ እቲ ዓወት ናህና ድማ ብከምኡ መሰረት ክነዕብዮ ንኽእል ኢና ማለት እዩ። ስለ ምክትታልኩም ብጣዕሚ የመስግን። ብካልእ ቪድዮ ክምለሰኩም እየ። ሰሰናዩ።